ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎሚ ሓሙስ 16 ታሕሳስ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ልዋም ተኽለይ። ፈለማ ኣርእስታቱ። ትማሊ ብዝተገብረ ምርመራታት 11 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 41 ድማ ተፋንዮም። ብምኽንያት ቅነ ሕጊ ዝተኻየደ ነጻ ኣገልግሎት ደገፍ ፍትሒ ኣፍልጦኦም ከዕብዩ ከም ዝሓገዞም ነበርቲ ዓዲ ቀይሕ ገሊጾም። ህዝባውያን ውዳቤታት ኣብ ኢጣልያ ድልውነተን ንዝበረኸ መኸተ ኣረጋጊጸን። ብሪጣንያ፣ ፈረንሳን ጀርመንን ኒክሌሳዊ ቅልውላው ኢራን ብዘተ ንምፍታሕ ተበግሶታት ከም ዘይብለን ሩስያ ወቒሳ። ሓይሊ ኣየር ሶርያ ካብ እስራኤል ንዝተተኮሰ ሚሳይላት ዕላምኡ ከይወቕዐ ከም ዘበርዓኖ ሓቢሩ። ኣብ ፊሊፒንስ ተኸሲቱ ዘሎ ህቦብላዊ ማዕበል ንዋታውን ማሕበረ ቁጠባውን ክሳራታት የውርድ ኣሎ። ናብ ዝርዝሩ ምስ ንሰግር ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመርን መወሸብን ማእከላት ዞባታት ማእከል፣ ሰሜናዊ ቀይሕ ባሕርን ደቡብን ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሽዱሽተ ካብ ዞባ ማእከል፣ ማለት ሓደ ካብ መወሸቢ ማእከል፣ ሓሙሽተ ድማ ካብ መመርመሪ ማእከላት ኮይኖም፣ ኣድራሻኦም ክልተ ካብ ዕዳጋ ሓሙስ፣ ሓደ ድማ ካብ እምባደርሆ፣ ከረንን ዓረዛን፣ ሰለስተ ካብ መመርመሪ ማእከላት ሰሜናዊ ቀይሕ ባሕሪ፣ ማለት ሓደ ካብ ጊንዳዕ፣ ገልዓሎን ባጽዕን፣ ከምኡውን ክልተ ካብ መመርመሪ ማእከላት ሰንዓፈ ዞባ ደቡብ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 24 ካብ ዞባ ማእከል፣ 17 ድማ ካብ ዞባ ደቡብ፣ ብጠቕላላ 41 ዜጋታት ሓውዮም ክፋነዉ እንከለዉ፣ ወዲ 85 ዓመት ካብ ዞባ ማእከል ድማ ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7686 በጺሑ ኣሎ። 7490 ካብዚኦም ሓውዮም ዝተፋነዉ፣ 65 ብሞት ዝተፈልዩ፣ 131 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 15 ታሕሳስ 2021። ኮርፖሬሽን ጥሪትን ዘራእትን ኣብ ዞባ ሰሜናዊ ቀይሕ ባሕሪ ኣድማዒ ንጥፈታት የሰላስል ከም ዘሎ ሓቢሩ። ንጸብጻብ ወኪል ኤሪና ኢብራሂም ነፋዕ፣ ዮናስ ኣብርሃም ከቕርቦ እዩ። ኮርፖሬሽን ጥሪትን ዘራእትን ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ጊንዳዕ፣ ሽዕብ፣ ፈሮን ገልዓሎን ኣብ ምውዳድ ሕርሻዊ ትሕተ ቅርጽን ምትእትታው ዝተፈላለየ ዘራእትን ዘተኮረ ኣድማዒ ስራሕ ይዓምም ኣሎ። ኣካያዲ ስራሕቲ ጨንፈር ኣቶ ኣድም ዑስማን ንኤሪና ኣብ ዝሃቦ ሓበሬታ፣ ኣብ ዓዲ ዕለ ንኡስ ዞባ ሽዕብ ንማሕረስ ድልው ኮይኑ ካብ ዘሎ 350 ሄክታር፣ እቲ 45 ሄክታር ፉል፣ ዝተረፈ ድማ መሸላን ዕፉንን ክዝራእ ምዃኑ ብምሕባር፣ ኣብ ሽዕብን ሰለሙናን ፍረታት ንምልማዕ 40 ሄክታር ተዳልዩ ከም ዘሎ ገሊጹ። ብዘይካዚ ኣብ ደጎሊ መግቢ እንስሳ ዝለምዓሉ 10 ሄክታር ከም እተዳለወ፣ ፕሮጀክት ጋሕቴላይ ድማ ናብ 5000 ሄክታር ንምስፍሑ ይስራሕ ከም ዘሎ ኣረዲኡ። ኣብዚ ራብዓይ ዓመቱ ኣቑጺሩ ዘሎ ፕሮጀክት፣ ነበርትን ኣባላት ሓይልታት ምክልኻልን ንዝገበርዎ ኣበርክቶ ዘመጎሰ ኣቶ ኣድም፣ ውጥን ስራሕቲ ፕሮጀክት ምስ ምዝዛም ዲጋ ጋሕተላይ ዝተኣሳሰር ስለ ዝኾነ፣ ኪንዮቲ ተታሒዝሉ ዘሎ መደባት ከም ዝኸይድ ኣፍሊጡ። ኣብቲ ኮርፖሬሽን ኣወሃዲ ሕርሻዊ ጉዳያት ኣቶ ንጉሰ ክፍላይ ብወገኑ፣ ኣብ ርእሲ እቲ ዝተጠቕሰ ንጥፈታት፣ ኣገልግሎት ትራክተራት ንሓረስቶት ብርትዓዊ ዋጋ፣ ንጽጉማት ድማ ብናጻ ከም ዝህቡ ኣነጺሩ። እቲ ኮርፖሬሽን ብዝኸፈተለን ናይ ስራሕ ዕድል መነባብሮአን ከመሓይሻ ክኢለን ምህላወን ዝሕብራ ኣብቲ ፕሮጀክት ዝነጥፋ ዘለዋ ኣዴታት ብወገነን፣ እቲ ዝሰላሰል ዘሎ መደባት ልምዓት ብቐንዱ ንምዕባለ ከባቢአን ስለ ዝኾነ፣ ብተወፋይነት ይሳተፋ ከም ዘለዋ ኣረጋጊጸን። ፕሮጀክት ኮርፖሬሽን ጥሪትን ዘራእትን ዞባ ሰሜናዊ ቀይሕ ባሕሪ ብኣስታት 200 ሞያውያንን ሰራሕተኛታትን ከምኡውን ልዕሊ 30 ናይ ሕርሻ ማሽነሪ ዕማሙ የሰላስል ኣሎ። ብምኽንያት ቅነ ሕጊ ዝተኻየደ ነጻ ኣገልግሎት ደገፍ ፍትሒ ኣፍልጦኦም ከዕብዩ ከም ዝሓገዞም ነበርቲ ከተማ ዓዲ ቀይሕ ገሊጾም። ኣብቲ ካብ 6 ክሳብ 11 ታሕሳስ ኣብ ቤት ፍርዲ ዞባ ዝተዋህበ ነጻ ኣገልግሎት ደገፍ ሕጊ ዝተሳተፉ ወገናት ብሰብ ሞያ ዝተዋህቦም መግለጺ ኣብ ዝተፈላለየ ጉዳያት ሕጊ ዝጸንሖም ኣፍልጦ ኣብ ምብራኽ ዓቢ ኣስተዋጽኦ ከም ዝገበረ ብምሕባር፣ እቲ መደብ ቀጻልነት ክህልዎ ተላብዮም። ሓላፊ ቤት ጽሕፈት ኣኽባር ሕጊ ጨንፈር ዓዲ ቀይሕ መንእሰይ ፊልሞን ብርሃነ ኣብ ዝሃቦ ሓበሬታ ድማ፣ ብወገን ተሳተፍቲ ዝቐረበ ሕቶታት ኣፍልጦ ሕብረተሰብ ኣብ ሕጊ ይዓቢ ከም ዘሎ ዘረድእ ምዃኑ ብምጥቃስ፣ እቲ መደብ ውጽኢታዊ ከም ዝነበረ ኣብሪሁ። ብምኽንያት ቅነ ሕጊ ነጻ ኣገልግሎት ደገፍ ሕጊ ኣብ ኩለን ዞባታት ሃገርና ክወሃብ ከም ዝቐነየ ይፍለጥ። ኣባላት ህዝባውያን ውዳቤታት ኣብ ኢጣልያ፣ ማለት ውዳበ ህዝባዊ ግንባር ንዴሞክራስን ፍትሕን፣ ሃገራዊ ማሕበር ደቂ ኣንስትዮ ኤርትራ፣ ማሕበር ኮም፣ መንእሰያት ህግደፍን ካልኦትን ድልውነቶም ንዝበረኸ መኸተ ኣረጋጊጾም። ብመልክዕ ጸብጻብ ዝተዳለወ ትሕዝቶ ኣርሴማ ኣስመሮም። ካብ 16 ከተማታት ዝተወከሉ ኣስታት 70 ኣካየድቲ ኣካላት ብ11ን 12ን ታሕሳስ ኣብ ከተማ ቶሪኖ ኣብ ዘካየድዎ ገምጋም፣ ንዝተሰላሰለ ንጥፈታት ብመንጽር ሸቶታቱን መድረኻዊ ተልእኾኡን ድሕሪ ምግምጋም፣ ውዳቤታቶም ብምሕያልን ዝተራእዩ ጸገማት ብምእራምን ኩሉ መዳያዊ መደባት መኸተ ንምዕዋት ከም ዝሰርሑ ኣረጋጊጾም። ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣምባሳደር ፍስሓጼን ጴጥሮስ ኣብ ዘስምዖ ንህሉው ኩነታት ሃገርን ዞባዊ ምዕባለታትን ዘጠቓለለ ቃል፣ እዋኑ እዋን ክተት ከም መድረኻዊ ግድነት ስለ ዝኾነ፣ ኩሉ ንጥፈታትናን ጸዓትናን ናብኡ ክቐንዕ ከም ዝግባእ ገሊጹ። ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤል ድማ፣ ኣብ ቀዳማይ መንፈቕ ናይ 2022 ቀዳምነት ዝወሃቦም ዝርዝር መደባት ብምቕራብ፣ ውዳቤታት ንምስማሩ ብዕቱብ ክሰርሓ ኣዘኻኺሩ። ኣብ መወዳእታ ተጋባእቲ ምስ መድረኽ ዝኸይድ ኣብ ዘመሓላለፍዎ ውሳኔታት፣ ወፍሪ ጸለመን ጠቐነን ንምፍሻል ንዘሎ ዕድላት ተጠቒሞም ንቑሕ ተሳትፎኦም ከም ዘዕዝዙ ኣረጋጊጾም። እዚ ከምዚ ኢሉ እንከሎ፣ ኣምባሳደር ፍስሓጼን ጴጥሮስ ንኤርትራውያን ነበርቲ ከተማ ቶሪኖ ንህሉው ኩነታት ሃገርናን ዞባናን ዝምልከት ሰሚናር ከም ዘካየደ እቲ ዝበጽሐና ሓበሬታ ኣፍሊጡ። ኣብ ምምሕዳር ከባቢ ቡያ ንኡስ ዞባ ገልዓሎ ዝተደኮነት መደበር ጥዕና ብእትህቦ ጥዕናዊ ኣገልግሎትን ኣስተምህሮን ንቕሓትን ግንዛበን ዜጋታት ኣብ ዘመናዊ ሕክምና እናሰፍሐ ይመጽእ ከም ዘሎ ተገሊጹ። ሓላፊ እታ መደበር ነርስ፣ ይቕሬታ፣ ሓላፊ እታ መደበር ነርስ መሓመድ ስዒድ ንኤሪና ኣብ ዝሃቦ ሓበሬታ፣ ኣገልግሎታት ክትትል ቅድምን ድሕርን ሕርሲ፣ ክትትል ጥዕናን ዕቤትን ህጻናት፣ ወለንታዊ ምኽርን ማዕዳን ሕርሲ፣ ከምኡውን ላቦራቶርን ፋርማስን ከም ዝወሃብ ብምግላጽ፣ በብእዋኑ ብዝማልኣላ ዘሎ መሳርሒታትን ዓቕሚ ሰብን ድማ እቲ ኣገልግሎት እናማዕበለ ይመጽእ ከም ዘሎ ኣብሪሁ። ነርስ መሓመድ ስዒድ ኣስዒቡ፣ ቁጽሪ ተገልገልቲ ብሓፈሻ እናተመላለሳ ኣገልግሎት ክንክን ቅድምን ድሕርን ሕርሲ ናይ ዝረኸባ ነፍሰ ጾራት ድማ ብፍላይ እናዛየደ ይመጽእ ብምህላዉ፣ መጠን ሞት ኣደታትን ህጻናትን ኣዝዩ ከም ዘንቆልቆለ ኣረዲኡ። ክንክን ኣደን ዕሸልን ብመንጽር ናይ ዝሓለፈ ዓመት ብ10 ሚእታዊት፣ ክትትል ቅድምን ድሕርን ሕርሲ ብ20 ሚእታዊት፣ ክታበት ህጻናት ድማ ብልዕሊ 10 ሚእታዊት ከም ዝዓበየ ዝሓበረ ነርስ መሓመድ ስዒድ፣ ስሩዕ ንጥፈታት ወፈራ ከባብያዊ ጽሬት ብምትእትታው እውን ተርእዮ ተመሓላለፍቲ ሕማማት ናብ ዝተሓተ ደረጃ ከም ዝወረደ ገሊጹ። ተገልገልቲ ብግደኦም፣ ሳላቲ ዝግበር ዘሎ ቀጻሊ ጎስጓሳት፣ ተጠቃምነት ህዝቢ እናበረኸ ይመጽእ ከም ዘሎ፣ ኣዴታት ኣብ እዋን ጥንስን ሕርስን ዘርእየኦ ዘለዋ ኣብ ንቕሓት ዝተመርኮሰ ምክትታል ከኣ ናቱ ውጽኢት ከም ዝኾነ፣ እታ መደበር ጥዕና ክፍልታት ክውሰኸላን ሕጽረት ኣምቡላንስ ድማ ቆላሕታ ክወሃቦን ኣዘኻኺሮም። መደበር ጥዕና ቡያ ንዓድታት እንገል ዔላ፣ ዳንዴሮን ዓንዶሊን ኣገልግሎት ትህብ። ኣብ ዞባ ደቡብ ኩሉ መዳያዊ ዓቕምን ብቕዓትን መንእሰያት ንምምዕባል ብዝተወጠነ መደብ መሰረት፣ ብምሕደራን መሪሕነትን ዝሰልጠኑ ካብ ዝተፈላለያ ኣብያተ ቤት ጽሕፈት ዝተዋጽኡ መንእሰያት ሰራሕተኛታት ብ12 ታሕሳስ ተመሪቖም። ኣብቲ ኣጋጣሚ፣ ኣብ ውሽጢ ዝሓለፈ ክልተ ኣዋርሕ ብሓፈሻ ልዕሊ 210 መንእሰያት ዝተሳተፍዎ ኣብ ምሕደራን መሪሕነትን ዘተኮረ ስልጠና ከም እተዋህበ ዝሓበረ ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ፣ ብዓይነቱን ስፍሓቱን ክብ ንምባሉ ሃማመተኤ ምስ መሻርኽቱ ብምትሕብባር ብዕቱብ ዝሰርሓሉ ዘሎ ምዃኑ ኣነጺሩ። ተመረቕቲ ብወገኖም ንኣገዳስነት ናይቲ ስልጠና ኣብ ጉዕዞ ህይወቶምን ስርሖምን ብምጥቃስ፣ በብደረጅኡ ክብ ዝብል ተመሳሳሊ ስልጠናታት ክውደብን እቲ ተሳታፍነት ክሰፍሕን ተላብዮም። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ሃማመተኤ ኣብ መንእሰያት ንዝገብሮ ዘሎ ወፍሪ ድሕሪ ምምጓስ፣ ሰልጠንቲ ነቲ ዕድል ብዝግባእ ክጥቀሙሉ ምእንቲ፣ ኩሎም ኣካላት ክተሓባበርዎም ብምዝኽኻር፣ ሰልጠንቲ ንዘርኣይዎ ተገዳስነት ሞጊሱ። ዝስዕብ ሃገራዊ ዜና ምክትታልኩም ክትቅጽሉ ደጊመ ብኽብሪ ዕድም። ብጉዳይ ኒውክሌሳዊ ቅልውላው ኢራን ኣብ ኦስትርያ ተጋቢኤን ዘለዋ ብሪጣንያ፣ ፈረንሳን ጀርመንን ነቲ ጉዳይ ብዘተ ንምፍታሕ ዝጥቀስ ተበግሶታት ከም ዘይብለን ሩስያ ወቒሳ። እተን ሃገራት ኢራን ንዘቕረበቶ እማመታት ብምጉሳይ ሃናጺ ኣብ ዘይኮነ ዝርርብ ተጸሚደን ከም ዘለዋ'ያ ሩስያ ሓቢራ። ኣብ 2015 ኣብ ዝተበጽሐ ኒውክሌሳዊ ስምምዕ ኢራን ዝፈረመት ሩስያ፣ ንትግባረኡ ብዝምልከት በተን ሰለስተ ሃገራት ንዝቐርብ ዘሎ ሓሳባት ከም ዘይትሰማማዓሉ ኣረዲኣ። ቀንዲ መሻርኽቲ ኣሜሪካ ዝኾና ብሪጣንያ፣ ጀርመንን ፈረንሳን ንእማመታት ኢራን ኣቓልቦ ነፊገንኦ ከም ዘለዋ ሰብ መዚ ኢራን ክወቕሱ ጸኒሖም እዮም። ኢራን እቲ ስምምዕ ተግባራዊ ክኸውን እንተኾይኑ፣ ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓል እያ እማመ ኣቕሪባ ዘላ። ኣብቲ ኣብ ከተማ ቬና ዝካየድ ዘሎ ርክብ ዘይተሳተፈት ኣሜሪካ ግና፣ ኢራን ኣቐዲማ ኒውክሌሳዊ መደባታ ክተቋርጽ ብምጥላብ፣ ነቲ እገዳ ከም ዘይተልዕሎ እያ ክትሕብር ጸኒሓ። በዚ ድማ፣ እዚ ናይ ሻውዓይ ዙርያ ዲፕሎማስያዊ ርክብ ዝጥቀስ ፍረ ክህልዎ ከም ዘይክእል ብኣግኡ ይእመት ኣሎ። ሓይሊ ኣየር ሶርያ፣ ሰራዊት እስራኤል ትማሊ 15 ታሕሳስ ካብ ዝተኮሶ ሚሳይላት ንዝበዝሐ ዕላምኡ ከየውቅዐ ከም ዘበርዓኖ ሓቢሩ። እቲ መጥቃዕቲ፣ እስራኤል ጎቢጣ ሒዛቶ ካብ ዘላ ሮራታት ጎላን ዝተፈነወ ምንባሩ፣ ብሰንኩ ሓደ ወተሃደር ሶርያ ከም እተቐትለን ተፈሊጡ። በቲ መጥቃዕቲ ንዋታዊ ዕንወት ከም ዝወረደ ክፍለጥ ተኻኢሉ ኣሎ። እስራኤል ድሕሪ 2011 ኣብ ልዕሊ ዕላማታት መንግስቲ ሶርያ ብእተካይዶ ዘላ ተደጋጋሚ መጥቃዕትታት ሚሳይል ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። እቲ ፍጻሜታት ነቲ ግዳማዊ ምትእትታው ዝጠንቁ ኣብ ሶርያ ተፈጢሩ ዘሎ ጸጥታውን ወታደራውን ቅልውላው መሊሱ የጋድዶ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣብ ማእከላይን ደቡባውን ሸነኽ ፊሊፒንስ ተኸሲቱ ዘሎ ሓደጋ ህቦብላዊ ማዕበል ንዋታውን ማሕበረ ቁጠባዊ ክሳራታት የውርድ ኣሎ። ብሰንኪ'ቲ ተፈጥሮኣዊ ሓደጋ ዓሰርተታት ኣሽሓት ሰባት ካብ መንበሪኦም ከም እተመዛበሉ ክግለጽ እንከሎ፣ ኣብ ሸሞንተ ዞባታት ናይቲ ከባቢ ኣገልግሎት ትምህርትን ካልእ ንጥፈታትን ተቋሪጹ ከም ዝወዓለ ሰብ መዚ ፊሊፒንስ ሓቢሮም። እቲ ማዕበል ገና ከም ዘይሃደአ ዝገልጹ እቶም ሰብ መዚ፣ ኩሉ መዳያዊ ክሳራታት ክውስኽ ከም ዝኽእል ኣሚቶም ኣለዉ። በዚ ዝተሻቐለ መንግስቲ ፊሊፒንስ፣ ኣብ ሰፊሕ ክፋል ማእከላይን ደቡባውን ሸነኻት ሃገሩ ዝለዓለ ናይ መጠንቀቕታ መልእኽቲ ኣመሓላሊፉ ኣሎ። ኣብ ፊሊፒንስ፣ ኣብዚ ዓመት እዚ ንመበል 15 ግዜ ሓደጋ ህቦብላዊ ማዕበል ይኽሰት ከም ዘሎ ዝጠቐሱ ጸብጻባት፣ ብሰንኪ ሰብኣውን ንዋታውን ክሳራታት ከም ዝወረደ ይጥቀስ። ሩስያን ቻይናን ኩሉ መዳያዊ ዝምድአን ንምምዕባል ከም ዝሰርሓ ገሊጸን። እተን ሃገራት ነዚ ዝሓበራ ፕሬዝደንታት ቭላድሚር ፑቲንን ሺ ጂንፒንግን ትማሊ 15 ታሕሳስ ኣብ ዘካየድዎ ንኣስታት ሰዓትን ፈረቓን ዝቐጽል ናይ ቴሌፎን ዝርርብ እዩ። ዝምድና ሃገራቶም ኣብ ጽቡቕ ደረጃ ከም ዝርከብን ንምድንፍዑ ኣበርቲዖም ከም ዝሰርሑን ክልቲኦም መራሕቲ ኣብ ርክቦም ኣረጋጊጾም። ኣብ ወርሒ ለካቲት 2022 ኣብ ዝካየድ ውድድራት ኦሎምፒክ ቤጂንግ ብኣካል ክሳተፍ ምዃኑ ዝገለጸ ፕሬዝደንት ፑቲን፣ ምስ ፕሬዝደንት ፒንግ ተራኺቦም ስምምዓት ክኽትም ትጽቢት ይግበር። ፕሬዝደንት ፑቲን ኣብቲ ውድድራት ዲፕሎማሰኛታት ካብ ምልኣኽ ንዝሕንግዳ ዘለዋ ሃገራት ምዕራብ ብምቅዋም፣ ፖለቲካ ንዓውዲ ስፖርት ብኣሉታ ክጸልዎ ከም ዘይግባእ ኣረዲኡ። ኣሜሪካ፣ ብሪጣንያ፣ ካናዳን ኣውስትራልያን ኣብቲ ውድድራት ዲፕሎማሰኛታተን ከም ዘይልእካ ድሕሪ ምግላጸን፣ ቻይና ነቲ ስጉምቲ ብትሪ ብምኹናን መልሰ ግብሪ ከም እትህበሉ ምሕባራ ይዝከር። ወተሃደራዊ ዓቕማ ንምድንፋዕ ትሰርሕ ዘላ ሩስያ፣ ትማሊ 15 ታሕሳስ ጸረ ሳብማሪን ሚሳይል ከም ዝፈተነት ኣፍሊጣ። እቲ ሚሳይል ኣብ መዓሙቕ ማያዊ ኣካል ንዝርከብ ዕላማ ብልክዕ ከም ዝወቅዕ ሚኒስትሪ ምክልኻል ሩስያ ሓቢሩ። እቲ ሚሳይል ወተሃደራዊ ዓቕሚ ሩስያ ብሓፈሻ፣ ሓይሊ ባሕሪ ድማ ብፍላይ ኣብ ምድንፋዕ እወታዊ ተራ ከም ዝህልዎ እቲ ሚኒስትሪ ኣረዲኡ። ብጂኦፖለቲካዊ ጉዳያት ምስ ሃገራት ምዕራብ ተፋሓፊሓ ዘላ ሩስያ፣ ኣቐዲማ ልዕሊ ፍጥነት ድምጺ ዝውንጨፍ ዝተራቐቐ ሚሳይል ከም ዝፈተነት ይዝከር። ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ንዘካይዶ ዘሎ ወታደራዊ ንጥፈታት እትቃወም ሩስያ፣ ክመጽእ ንዝኽእል ስግኣት ንምግታእ ናይ ማእከላይ ርሕቀት ኒውክሌሳዊ ሚሳይል ክትተክል ከም እትኽእል ኣብዚ ሳልስቲ እዚ ምእማታ ኣይርሳዕን። ኣብ ኣሜሪካ ብኮቪድ-19 ናይ ዝሞቱ ሰባት ጠቕላላ ቁጽሪ ናብ ልዕሊ 800,000 ከም ዝደበየ ስታትስቲካውያን ጸብጻባት ሓቢሮም። እቲ ኣሃዝ 15 ሚእታዊት ናይቲ ብሰንኪ ኮሮና ቫይረስ ብደረጃ ዓለም ዝሰዓበ ሞት ምዃኑ እቶም ጸብጻባት የረድኡ። ኣብ ኣሜሪካ ሓምሻይ ማዕበል ለበዳ ኮሮና ቫይረስ ተኸሲቱ ብምህላዉ፣ እቲ ቁጽሪ ብናህሪ ክውስኽ ከም ዝኽእል ክኢላታት ጥዕና ይእምቱ። ኣብታ ሃገር ጠቕላላ መጠን መልከፍቲ ኮሮና ቫይረስ ልዕሊ 51 ሚልዮን በጺሑ ከም ዘሎ ይጥቀስ። ብደረጃ ዓለም ብኮሮና ቫይረስ ዝሰዓበ መጠን መልከፍቲ ናብ ልዕሊ 171 ሚልዮን፣ ሞት ከኣ ልዕሊ 5.3 ሚልዮን ዓሪጉ ኣሎ። ንሰዓት ዝተዳለወ ዜና ንምዝዛም ኣርእስታቱ ክንደግም። ትማሊ ብዝተገብረ ምርመራታት 11 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 41 ድማ ተፋንዮም። ብምኽንያት ቅነ ሕጊ ዝተኻየደ ነጻ ኣገልግሎት ደገፍ ሕጊ ኣፍልጦኦም ከዕብዩ ከም ዝሓገዞም ነበርቲ ዓዲ ቀይሕ ገሊጾም። ህዝባውያን ውዳቤታት ኣብ ኢጣልያ ድልውነተን ንዝበረኸ መኸተ ኣረጋጊጸን። ብሪጣንያ፣ ፈረንሳን ጀርመንን ኒክሌሳዊ ቅልውላው ኢራን ብዘተ ንምፍታሕ ተበግሶታት ከም ዘይብለን ሩስያ ወቒሳ። ሓይሊ ኣየር ሶርያ ካብ እስራኤል ንዝተተኮሰ ሚሳይላት ዕላምኡ ከም ዘይወቕዐ ከም ዘበርዓነቶ ሓቢሩ። ኣብ ፊሊፒንስ ተኸሲቱ ዘሎ ህቦብላዊ ማዕበል ንዋታውን ማሕበረ ቁጠባውን ክሳራታት የውርድ ኣሎ። ንሎሚ ዝተዳለወ ዜና ኣብዚ ይዛዘም። ብሩኽ መዓልቲ።